ጆ ባይደን መበል 46 ፕረዚደንት ዩናይትድ ስቴትስ ብምዃን ሎሚ ረቡዕ ኣብ ዋሽንግተን ዲሲ ቃለ መሓላ ፈጺሞም። ከምዚ በሉ። I, Joseph Robinette Biden Jr., do solemnly swear that I will faithfully execute ኣነ ጆሴፍ ባይደን ንቤት ጽሕፈት ፕሬዚዳንት ዩናይትድ ስቴትስ ክንዲ ዝከኣለኒ ከገልግል፣ ንሕገ መንግስቲ ዩናይትድ ስቴትስ ክሕሉን ክትግብርን ዓቕመይ ዘፍቅዶ ንኽፍጽም ቃል ይኣቱ። ንክዕወት ድማ ኣምላክ ይሓግዘኒ። ካሚላ ሃሪስ ድማ ኣብ ታሪክ ዩናይትድ ስቴትስ እታ ፈላመይቲ ጓል ኣንስተይቲ ምክትል ፕረዚደንት ኮይነን ንሰን እውን ቃለ መሓላ ፈጺመን ኣለዋ። ኣብቲ ሎሚ ኣብ ናሽናል ሞል ተባሂሉ ዝጽዋዕ ስፍራ ዝተፈጸመ ስነ ስርዓት ቃለ መሓላ ከም ንቡር መዓልቲ ቃለ መሓላ ይእከብ ዝነበረ ኣማኢት ኣሽሓት ህዝቢ ኣይተረኸበን። ኣብ ክንድኡ ሒደት ሰባትን ኣስታት 200,000 ባንዴራታት ኣሜሪካ ነቲ ስነ ስርዓት ንምድማቕ ኣብ ጥቕሚ ውዒሎም ኣለዉ። ድሕሪ ዜና ክንውፅእ ኢና። እዚ ከምዚ ኢሉ ከሎ ን4 ዓመታት ኣብ ስልጣን ዝጸንሑ ፕረዚደንት ዶናልድ ትራምፕ ካብ ዋሽንግተን ዲሲ ናብቲ መንበሪኦም ዝርከበሉ ክፍለ ግዝኣት ፍሎሪዳ ሎሚ ረቡዕ ተበጊሶም። ንሶም ነቲ ዋይት ሃውስ እናተባህለ ዝጽዋዕ ቤት ጽሕፈትን መንበርን ፕረዚደንት ኣሜሪካ ቅድሚ ገዲፎም ምብጋሶም ኣብ ዝሃብዎ ርእይቶ ፕረዚደንት ዩናይትድ ስቴትስ ምዃን ማለት ኣብ ሙሉእ ዕድመኻ ተመኒኻ ትረኽቦ ክብሪ ማለት እዩ ኢሎም። እንተኾነ ትራምፕ ከም ንቡር ኣብ ክንዲ ኣብ ስነ ስርዓት ርክብ ስልጣን ምስ ተመራጻይ ጆ ባይደን ኣብ ክንዲ ምስታፍ ናይ ገዛእ ባዕሎም ስነ ስርዓት መፋነዊ ኣዳልዮም ኣለዉ። ቀይሕ ምንጻፍ ተነጺፉሎም 21 ግዜ መዳፍዕ ተተኪሱ ኣስታት 200 ኣጋይሽ ኣብ ማዕርፎ ነፈርቲ ተረኺቦም ኣፋንዮሞም። ሓድሽ ፕረዚደንት ዩናይትድ ስቴትስ ጆ ባይደን ሚኒስትር ወጻኢ ኣሜሪካ ንክኾኑ ዝመዘዝዎም ኣንቶኒ ብሊንከን ኣሜሪካ ትምራሓሉ ወጻኢ ፖሊሲ ኣብ ትሕትናን ምትእምማንን ዝተሰረተ ክኾን እዩ ኢሎም። ሚስተር ብሊንከን ትማሊ ሰሉስ ኣብ ቅድሚ ኮሚቴ ዝምድናታት ወጻኢ ሰነት ኣሜሪካ ቀሪቦም ምስክርነት ሂቦም ኣለዉ። ወኪልና ሰንዲ ሰይን ንዘዳለወቶ ሪፖርት ምንያ ኣፈወርቂ ክተቕርቦ እያ። ኮሚቴ ጉዳያት ወጻኢ ሰነት ቃለ ምስክርነት ሹመት ምክትል ሚኒስትር ጉዳያት ወጻኢ ነበር ኣንቶኒ ብሊንከን ሰሚዑሎም። ኣንቶኒ ብሊንከን ኣብቲ ቃለ ምስክርነት ትሕትናን ርእሰ ተኣማንነትን ክልተ ገጽ ሓንቲ ሳንቲም እየን ኣብ መሪሕነት ወጻኢ ኣሜሪካ ክብሉ ረኣዮም ገሊጾም ኣለዉ። Humility, because we have a great deal of work to do at home to enhance our standing abroad. But we'll also act with confidence. ትሕትና ዘድልየና ምኽንያቱ ኣብ ወጻኢ ዝህልወና መርገጺና ንምጥንኻር ኣብ ውሽጢ ሃገርና ንሰርሖ ብዙሕ ስራሕ ስለ ዘሎ እዩ። ግን ከኣ ምስ ርእሰ ተኣማንነት እዩ። ኣሜሪካ ምስ ርእሰ ተኣማንነት ንሓባራዊ ጽቡቕ ንኻልኦት ኣብ ምውህሃድ ኣብ ዓለም ካብ ዘላ ዝኾነት ሃገር ንላዕሊ ገና ዝለዓለ ክእለት ዘለዋን ኣብ ዝሐሸ ኩነታትን ስለ ዘላ እያ ኢሎም ኣለዉ። ኣብቲ ቃለ ምስማዕ ሹመት እቶም ሓድሽ ሚኒስትር ጉዳያት ወጻኢ ዝተዛረቡ ዲሞክራት ባብ ሜንዴዝ ነቲ ኣብ ዝሓለፈ ቅንያት ኣብ ባይቶ ዩናይትድ ስቴትስ ብደገፍቲ ትራምፕ ዝተገብረ ወራር ብምጥቃስ ዩናይትድ ስቴትስ ኣብ ወጻኢ ዘለዋ መሪሕነት ምስቲ ኣብ ውሽጢ ሃገር ዘሎ ምኽባር ዲሞክራሲ ዝተሓሓዝ ኢሎም ኣለዉ። ብዛዕባ ፖሊሲ ወጻኢ ብዝምልከት ኣንቶኒ ብሊንከን ምስ ምምሕዳር ትራምፕ ዘሰማምዖም ገለ ሓባራዊ ጉዳያት ከም ዘሎ ተዛሪቦም ኣለዉ። ብሊንከን ኣብቲ ዘረብኦም ትራምፕ ኣብ ልዕሊ ቻይና ዝተኸተልዎ ተሪር ኣካይዳ ትኽክል እዩ፣ ግን ከምቲ ዝተኸተልዎ ኣገባብ ኣይኮነን ኢሎም ኣለዉ። I also believe that President Trump was right in taking a tougher approach to China. ትራምፕ ኣብ ልዕሊ ቻይና ተሪር ኣቀራርባ ምስዓቦም ትኽክል እዩ ኢለ እየ ዝኣምን፣ ግን ምስ ዝተጠቐሙሉ ሓያለ መንገድታት ኣጸቢቐ እየ ዘይሰማማዕ። ግን እቲ መሰረታዊ መምርሒ ቅኑዕ እዩ፣ እዚ ኸኣ ንናይ ወጻኢ ፖሊሲና ሓጋዚ ይመስለኒ ኢሎም ኣለዉ። ሪፓብሊካን ሮን ጆንሰን ብዛዕባ እዚ ክዛረቡ ከለዉ ቻይና ዘለዋ ጎዳኢ ሕላነ ብዝምልከት ትራምፕ ዓይኒ ኩሉ ከፊቶም እዮም ኢሎም። ገለ ተንተንቲ እቲ ከይዲ ምስማዕ ምስክርነት ሹመት ኣንቶኒ ብሊንከን ብሰፊሑ ክረአ ከሎ ብወገን ሪፓብሊካን ኮነ ዲሞክራት ኣብ ቁም ነገር ዘተኮረን ዘይተጻባኣይን እዩ ነይሩ ብምባል ብሓጎስ ሪኦም ኣለዉ። ብራየን ካትልስ ካብ ኣሜሪካን ፕሮግረስ እዚ ብዛዕባ ፖሊሲ ወጻኢ ናብቲ ልሙድ ክትዕ ናይ ምምላስ ድሌት ዘርኢ እዩ ክብል ከሎ፣ ካብ ትካል ሓለዋ ዲሞክራሲ ዝኾነ ብራደን ቦውማን ከኣ ብኣረኣእያይ ኣንቶኒ ብሊንከን ምኩር ክኢላን ነቲ ኣጋጢምና ዘሎ ጉዳያት ከኣ ዓሚቕ ፍልጠት ዘለዎ እዩ። ስለዚ ከይተደናጎየ ብክልቲኦም ኣባላት ሰልፍታት ሽመቱ ክጸድቕ ተስፋ እገብር ኢሉ ኣሎ። ጉዳያት ኢራን፣ ቻይና፣ ሩስያን ሰሜን ኮርያን ንዝበሉ ሓዊሱ ዩናይትድ ስቴትስ ብሰንኪ ዘለዋ ብድሆታት ሙሉእ ሰነት ቀልጢፉ ሽመት ኣንቶኒ ብሊንከን ከጽድቆ ሓያለ ሴኔተራት ተስፋኦም ገሊጾም ኣለዉ። ምንያ ኣፈወርቂ። ብዝተኣሳሰረ ዜና ንሓድሽ ዝተመዘዙ ሚኒስትር ወፃኢ ኣመሪካ ኣንቶኒ ብሊንከን ካብ ኣባላት ኮሚቴ ሰነት ኣመሪካ ካብ መንጎ ዝቐረቡሎም ካልኦት ሕቶታት ንኡጋንዳ፣ ሱዳንን ኢትዮጵያን ዝምልከቱ ጉዳያት ኣፍሪካ እዮም። ኣብ ኡጋንዳ ንንቡር መስርሕ መረፃ ዝጠሓሰ ፕረዚደንታዊ ምርጫ ከም ዝተኻየደ፣ ኣብ ሱዳንን ኢትዮጵያን መስርሕ ዴሞክራሲ ንድሕሪት ይጉተት ኣሎ እናበሉ ዝምጉቱ ወገናት እውን ኣለዉ። ሓድሽ ምምሕዳር ዩናይትድ ስቴትስ ንዘይጠንከረ መስርሕ ዴሞክራሲ ኣብ ሱዳን ነተን ንዴሞክራሲ ተገዳስነት ኣርእየን ዝነበራ ግን ከ ንድሕሪት ይምለስ ኣለዋ ዝበሃላ ከም ኡጋንዳ፣ ገለ ሰባት እውን ንኢትዮጵያ ይጠቕሱ። ከመይ ኣቢልካ እዩ ነዞም ኩነታት ምሕጋዝ ዝከኣል ዝብል ሕቶ ካብ ኣባል እታ ኮሚቴ ዝቐረበሎም ኣንቶኒ ብሊንከን፣ ከም ዝመስለኒ ዘየቋርጽ ጽምዶ ብምግባር እምበር እቲ ጸገም ምስ ተፈጥረ ንኽትእርሞ ብምፍታን ክኾን የብሉን ኢሎም። ብዛዕባ እቲ ኣብ ትግራይ ዝተኸሰተ ኣመልኪቶም ከምዚ በሉ ሓድሽ ሚኒስትር ወጻኢ ኣመሪካ። Ethiopia, I share your deep concerns. We have seen a number of deeply, deeply concerning actions taken, including atrocities directed both at people in Tigray, directed at Eritrean refugees. ብዛዕባ ኢትዮጵያ ዘልዓልካዮ ዓሚቕ ሻቕሎት ኣነ እውን ይካፈሎ እየ። ኣብ ልዕሊ ህዝቢ ትግራይን ኤርትራውያን ስደተኛታትን ከበድቲ ግፍዕታት ተፈጺሞም እዮም። ስለዚ ናብቲ ክልል ብዝበለጸ ክንኣቱ ኣገዳሲ እዩ። ተሓታታይነት ክህሉ ኣለዎ። መስርሕ ልዝብ ክትግበር የድሊ። ኣፈላላያት ኣብ ክንዲ ብውግእ ብልዝብ ንክፍትሑ ክንሕግዝ ኣለና። ኣገልግሎት ርክባት ስርሖም ክጅምሩ ኣለዎም ኢልና ኢና ንኣምን። ሰብኣዊ ረድኤት ናብ ተጸበይቲ ንክሓልፍ ንደሊ ኢና። ኣነ ብወገነይ ኣብ ትግራይ ዝተናኸሰ ህውከት ንመላእ ዞባ ቀርኒ ኣፍሪካ ክልክሞ እዩ ዝብል ስግኣት ኣለኒ። ኣብ ኡጋንዳ ካሜሮን ብሕልፊ ኣብ ልዕሊ ተዛረብቲ እንግሊዝኛ ዝቐንዐ ጥቕዓት ተዓዚብና ኣለና። ስለዚ ዩናይትድ ስቴትስ ብሰፊሑ ክትነጥፈሉ ዝግባእ ብርክት ዝበሉ ከባብታት ኣለዉ ኢሎም ሓድሽ ሚኒስትር ወጻኢ ኣንቶኒ ብሊንከን። ኣብ ክፍሊ ኣምሓርኛ ቴሌቪዥን ትግራይ ዝሰርሕ ጋዜጠኛ ዳዊት ከበደ ብጥይት ከም ዝተቐንጸለ ተገሊጹ። እቲ ጋዜጠኛ ትማሊ ሰሉስ ምሸት ምስ ሓደ መሓዝኡ ብናይ መንግስቲ ሓይልታት ጸጥታ ተቐጺሉ ክብሉ መሓዙቱን መሳርሕቱን ከሲሶም ኣለዉ። ብዛዕባ እዚ ካብ ኮሚሽን ፖሊስ ግዝያዊ ምምሕዳር ትግራይ ሓበሬታ ንምርካብ ዝተገብረ ጻዕሪ ኣይሰለጠን። ሙልጌታ ጽብሃ ተወሳኺ ሪፖርት ኣለዎ። ኣብ ቴሌቪዥን ትግራይ ንዝሓለፉ ክልተ ዓመታት ብጋዜጠኝነት እናሰርሐ ዝጸንሐ ጋዜጠኛ ዳዊት ከበደ ትማሊ ምሸት ከባቢ ሰዓት 2:30 ኣብ ከተማ መቐለ ከም ዝተቐተለ ተገሊጹ። መሓዙቱን መሳርሕቱን ከም ዝገለጹ፣ ዳዊት ኣብ ውሽጢ መኪና እናሃለወ ካብ ሓይልታት ጸጥታ መንግስቲ ብዝተተኮሰ ጥይት እዩ ተቐቲሉ ክብሉ ከሲሶም። ካሊእ መሓዝኡ በረከት በርሀ ዝተባህለ እውን ሓቢሩ ከም ዝተቐተለ ዝገለጹ ኮይኖም፣ ካልኦት ኣብቲ ውሽጢ መኪና ዝነበሩ ክልተ መሓዙቶም ድማ ብሓይልታት ጸጥታ መንግስቲ ተኣሲሮም ኣለዉ ብምባል እዮም ዝተዛረቡ። ዳዊት ኣብ ዝሓለፈ ቀዳም ንሓደ መዓልቲ ተኣሲሩ ከም ዝተፈትሐ እውን ገሊጾም እዮም። ተቐቲሎምሉ ዝተብሃለ መኪና ኣብ ከተማ መቐለ ዓዲ ሓውሲ ተባሂሉ ኣብ ዝፍለጥ መንደር ከይደ ተዓዚበ። መስትያት እታ መኪና ብጥይት ተሰይሩ፣ ኣብ ውሽጢ እታ መኪናን መንገድን ድማ ዝፈሰሰ ደም ይረአ ነይሩ። እታ መኪና ምስ ናይ ወሰን መንገዲ ኦም እውን ተጋጭያ እያ። ብዛዕባ እቲ ቅትለት ጠሚቱ ካብ ኮሚሽን ፖሊስ ግዝያዊ ምምሕዳር እቲ ክልል መብርህን መረጋገጽን ንምርካብ ብተደጋጋሚ ዝገበርናዮ ጻዕሪ ኣይሰመረን። ምላሽ እንተረኺብና ርእይቶኦም ሒዘ ክምለስ እየ። ጋዜጠኛ ዳዊት 45 ዓመት ዝዕድሚኡ በዓል ሓዳርን ኣቦ ክልተ ቆልዑን ምንባሩ ተሓቢሩ ኣሎ። ዳዊት ኣብ 19 ሰዓታት ጋዜጠኛ ቴሌቪዥን ኢትዮጵያ ከም ዝነበረን ኣብ 2000 ዓመተ ምህረት ድማ ደሃይ ትብል ናይ ውልቀ መጽሔት ብምምስራት ዋና ኣሰናዳኢ ብምዃን ሰሪሑ እዩ። ኣብ ዝሓለፉ ክልተ ዓመታት ድማ ኣብ ቴሌቪዥን ትግራይ ህይወቱ ክሳብ ዝሓለፈሉ እዋን ኣብ ክፍሊ ኣምሓርኛ ብጋዜጠኝነት እናሰርሐ ምጽንሑ ታሪኽ ህይወቱ የዘንቱ። ስነ ስርዓት ቀብሩ ድማ ሎማዓንቲ ኣብ ከተማ መቐለ ቤተ ክርስቲያን ኣቡነ ኣረጋዊ ተፈጺሙ። ድምፂ ኣሜሪካ፣ ሙልጌታ ኣጽብሃ፣ መቐለ። የቐንየልና ሙልጌታ። ኣብ ምዕራብን ዞባታት ቀለም ወለጋን ንክልተ ኣዋርሕ ተቋሪጹ ዝነበረ ኣገልግሎት ስልክን ኢንተርኔትን ካብ ትማሊ ጀሚሩ ከም ዝተኸፈተ ነበርቲ ገሊጾም። ናይ ምዕራብ ኢትዮጵያ ዳይረክተር ኢትዮ ቴሌኮም ኣቶ ሙላቱ ጉደታ፣ እቲ ኣገልግሎት ኣብ ክልቲኦም ዞባታት ካብ ትማሊ ጀሚሩ ከም ዝጀመረ ኣረጋጊጾም ኣለዉ። ሓላፊ ቢሮ ርክባት ክልል ኦሮሚያ ኣቶ ግዛቸው ገቢሳ ብወገኖም፣ መንግስቲ ንኣገልግሎት ቴሌኮም ዘቋረጾ ልዕልና ሕጊ ንምኽባርን ኣብ ገለ ከባብታት ኣብ ልዕሊ መሰረተ ልምዓት ጉድኣት ይወርድ ስለ ዝነበረ እዩ ከም ዝበሉ ሪፖርተርና ናኮር መልካ ዝለኣኾ ሪፖርት ጠቒሱ። ዕድመ ስልጣኖም ሎሚ ዝዛዘሙ መራሒ ኣመሪካ ፕረዚደንት ዶናልድ ትራምፕ ንኣስታት 143 ሰባት ምሕረት ገይሮምሎም። ምሕረት ካብ መንጎ ዝረኸቡ ኣካያዲ ስራሕ ወፍሪ ምርጫን ኣማኻሪኦም ዝነበረ ስቲቭ ባነን ይርከቦም። ዜና ተፈጺሙ። ነመስግነካ በትረ። እዚ ሬድዮ ድምፂ ኣሜሪካ እዩ። ሎም መዓልቲ ፕሬዚደንት ዩናይትድ ስቴትስ ኮይኖም ዝተመረፁ ጆ ባይደን ምስ ምኽትሎም ካማላ ሃሪስ ስልጣን ተረኪቦም ኣለዉ። ስነ ስርዓት ፅምብል እውን ኣብዚ ኣብ ዋሽንግተን ዲሲ ተኻይዱ ኣሎ። ተወልደ ወልደ ገብርኤል ተኸታቲልዎ ኣሎ። ናብኡ ከሕልፈኩም። ምንያ፣ ፕሬዚደንት ጆ ባይደን ሓድነት እዩ ሰቢኹ። ሓድነት ሓደ ምዃን እዩ ቀንዲ ሕመረት መደርኡ። ሓደ እንተኾይንና ኣይክንደክምን ኢና፣ ንተሓላለ፣ ፖለቲካ ባርዕ ኣይኮነን፣ ንሰማማዕ፣ ንደማማዕ፣ ሓድነት ሓደ ምዃን እዩ ነይሩ ቀንዲ መልእኽቱ ንሓድሽ ፕሬዚደንት ዩናይትድ ስቴትስ ጆ ባይደን። The most elusive of all things in a democracy, unity. Unity. In another January, on New Year's Day in 1863, Abraham Lincoln signed the Emancipation Proclamation. When he put ኣብ መወዳእትኡ ዴሞክራሲ ጸብለል ኢሉ ኣሎ። ሓንቲ ሃገር ኣብ ትሕቲ ኣምላኽ ብዙሕ ንዕርዮን ንረብሓሉን ክህልወና እዩ። ለበዳ ኮሮና ዝወሰዶ ህይወትን ኣብ ኢኮኖሚ ዘስዓቦ ዕንወትን ጠቒሱ፣ ዓሌታውነትን ትምክሕቲ ልዕልና ዓሌትን ክንዋግኦ ኢና ኢሉ። ሓድነት፣ ሓድነት ኢሉ እውን ደጋጊሙ። ሙሉእ መንፈሰይ ሓድነት፣ ሓድነት ኢሉ እውን ደጋጊሙ። ኣሜሪካውያን ድማ ኣብ ጎነይ ኩኑ ክብል ጸዊዑ ፕሬዚደንት ጆ ባይደን። ታሪኽና ታሪኽ ኣሜሪካ ብድሆታት ዓሌትን ምንዕዓቕን ኣይተፈልዮን። ነንሕድሕድና ብምክብባር እንተሰሪሕና ግን ሓድነትና ክድልድል ኢሉ ፕሬዚደንት ጆ ባይደን። ሓደ እንተኾይንና ኣይክንደክምን ኢና ኢሉ። ንተሓላለ፣ ፖለቲካ ባራዕ ክኸውን የብሉ፣ ንሰማማዕ፣ ንደማማዕ ኢሉ ጆ ባይደን። We've learned again that democracy is precious. Democracy is fragile. And at this hour, my friends, democracy has prevailed. So now, on this hallowed ground where just a few days ago, violence sought to shake the Capitol's very foundation. ቅድሚ ክልተ ሰሙን ኣብ ዝተረበሸ መድረኽ ካፒቶል ሂል ደው ኢልና ነቲ ማርቲን ሉተር ዝተቓለሶ ማዕርነት ጸለምቲ ብምኽትል ፕሬዚደንት ካሜላ ሃሪስ እኳ ንሪኦ ኣለና ኣብዚ ሰዓት እዚ። እዚ ለውጢ ዶ ኣይኮነን ኢሉ ናብ ምኽትል ፕሬዚደንት ካሜላ ሃሪስ እናጠመተ ጆ ባይደን። ናይ ኩሎም ኣሜሪካውያን ፕሬዚደንት እየ፣ ንዝመረጹንን ዘይመረጹንን ክቃለስ እየ ኢሉ ጆ ባይደን። ሓቅን ሓሶትን ፊት ንፊት ዝገጠማሉን ዝተጠማመታሉን ህሞት ኢና ሓሊፍና፣ ዝሓለፈ ኣዋርሕ ግን ሓሶት ተሳዒሩ ኢሉ ፕሬዚደንት ጆ ባይደን። ኣስዒቡ፣ ኣብዘን ዝቕጽላ ዓመታት ነንሕድሕድና ክንደላለ ኢና፣ ንሕና ሓንቲ ሃገር ኢና ኢሉ ናብታ ቀንዲ መደርኡ ሓንቲ ሃገር ሓድነት ሓደ ምዃን ትብል ዓለም ይርእየና ኣሎ። ኣሜሪካ ተፈቲና ግን ሓይልና ወፂና ኢሉ ጆ ባይደን። ነቶም ብለበዳ ኮቪድ ዝሞቱ ኣብ ጸሎት ንዘክሮም ብምባል ድማ ንሓፂር ግዜ ጸሎት ኣብፂሑ። ነቲ ቅልውላው ብኸመይ ንፈትሖን ንብድሆን ክንፍረድ ኢና ኢሉ። ኣብ ሃገራዊ መዝሙር ኣሜሪካ ተደሪኹ ድማ ኣሜሪካ፣ ኣሜሪካ ብኩሉ ዓቕመይ ክደኽመልኪ እየ ዝብል ንሕገ መንግስትን ዴሞክራስን ኣሜሪካን ክሕሉ እየ፣ ፍልልይ ዘይኮነ ሓድነት ኣብነት ዓለም ምዃንና እነረጋግጸሉ እዋን እዩ ብምባል መዲሩ። ስለዚ ክቡራት ሰማዕቲ፣ እቲ ብፍላይ እቲ መደረ ናይ ፕሬዚደንት ጆ ባይደን ብሓፂሩ ነዚ ይመስል። ኣብቲ በዓል ዝነበረ ሓፈሻዊ ስእሊ ንምሃብ፣ ፕሬዚደንታት ዝነበሩ ባራክ ኦባማ፣ ጆርጅ ዳብሊው ቡሽን ቢል ክሊንተንን ምስ ኣንስቶም ተረኺቦም ኣለዉ። ጂሚ ካርተር 96 ዕድመ ገይሩ ኣሎ። ኣብቲ ቦታ ክርከብ ኣይተኻኣለን። ኣቐድም ኣቢሉ ንካሜላ ሃሪስ ክልተ ደቃ ወይ ድማ ደቂ ሰብኣያ ይረኣዩ ነይሮም ክኣትዉ ከለዉ። ንምክትል ፕሬዚደንት ካሜላ ሃሪስ ቃለ ማሕላ ዘፈጸመታ ብጓል ኣንስተይቲ ዳኛ ላዕለዋይ ቤት ፍርዲ ሶንያ ስቶማየር ቃለ ማሕላ ፈጺማ ኣላ። ድሕሪኡ ፕሬዚደንት ጆ ባይደን ብሓለቓ ዳኛ ጠቕላሊ ቤት ፍርዲ ዩናይትድ ስቴትስ ጃን ሮበርትስ ቃለ ማሕላ ፈጺሙ ኣሎ። ቁሩብ ሓፈሻዊ ድሕሪ ባይታ ብዛዕባ ናይ ሎማዓንቲ ከብካብ ወይ ጽምብል ፕሬዚደንት ዩናይትድ ስቴትስ ወዲ 78 ዓመት ወይ ዮሴፍ ኣር ባይደን መበል 46 ፕሬዚደንት ዩናይትድ ስቴትስ ኮይኑ ቃለ ማሕላ ፈጺሙ ዘሎ። ድሕሪ ምርጫ ዝነበረ ኣዋርሕ ብፍላይ ድማ ካብ ዝሓለፈ ክልተ ሰሙን ጀሚሩ ምስሕሓብን ዕግርግርን እዩ ነይሩ። ቅድሚ ክልተ ሰሙን ልክዕ ከም ሎሚ ረቡዕ ንዓወት ጆ ባይደን ዘይቅበሉ ደገፍቲ ዶናልድ ትራምፕ ነቲ ኣዝዩ ሕፉርን ሓወልቲ ዴሞክራስን ተባሂሉ ዝግለጽ ባይቶ ዩናይትድ ስቴትስ ዝርከበሉ ካፒቶል ሂል ደፊሮም ኣጥቂዖሞ ነይሮም። ንዓለም ዘስደመመ ኮይኑ ሓሊፉ። ዶናልድ ትራምፕ ብናይ ፖለቲካዊ ታሪኹ እንተርኢና ሃብታም ነጋዳይ በዓል ንብረት ሃብቲ ኮይኑ ጸኒሑ። ጆ ባይደን ግን መዋእሉ ኣብ ፖለቲካ ዝጸንሐ እዩ። ንዳርጋ 50 ዓመት ኣብ ፖለቲካ ዝጸንሐ እዩ። ብዕድመ ዝዓበየ ፕሬዚደንት ንኣሜሪካ ክመርሕ ዝተመርጸ እዩ ጆ ባይደን። ተኸፋፊላ ዘላ ሃገር ተረኪቡ ኣሎ ንቕድሚት ንኽመርሓ። ኣብ መወዳእታ ፕሬዚደንት ነበር ዶናልድ ትራምፕ ሎማዓንቲ ካብ ዋይት ሃውስ ቀጺሉ እውን ካብ ዋሽንግተን ወፂኡ ኣሎ። ናብቲ ኣብ ፍሎሪዳ ዝርከብ ቤቱ ወይ ገዝኡ ከይዱ ኣሎ። ቅድሚ ምኻዱ ኣብ መዓርፎ ነፈርቲ ሓይሊ ኣየር ኣንድሪውስ ንደገፍቱ ቻው ደሓን ኩኑ ኣለና ክንምለስ ኢና ኣብ ጎንኹም ደው ክብል እየ ኣብ ቀጻሊ እውን ዝብል መልእኽቲ ኣመሓላሊፉ በዚ ዝስዕብ ድምፂ። So just a goodbye. We love you. We will be back in some form. ንሎሚ እዚኣ ክለና ምኒ ኣቐኒየለይ። ኣመስግነካ ተወልደ። እዚ ሬድዮ ድምፂ ኣሜሪካ እዩ። ተሰናባቲ ፕሬዚደንት ዶናልድ ትራምፕ ትማሊ ሰሉስ ኣብ ዝተዘርግሐ ናይ ቪድዮ መልእኽቶም ናይ ዝተክእዎም ሽም ከይጠቐሱ ንሓድሽ ምምሕዳር ዩናይትድ ስቴትስ ሰናይ ትምኒቶም ገሊፆም ኣለዉ። ስቲቭ ሀርማን ዘዳለዎ ጸብጻብ ኣሎ፣ ገብረ ገብረ መድህን ከቕርቦ እዩ። ፕሬዚዳንት ዶናልድ ትራምፕ ኣብ ናይ መወዳእታ ሙሉእ ናይ ስልጣን መዓልቶም ኣብ ዝዘርግሕዎ ናይ ቪድዮ መልእኽቲ ሽሞም ከይጠቐሱ ዝትክእዎም ዴሞክራት ጆ ባይደን ጸሎትን መልእኽቲ ሰናይ ትምኒትን ገሊፆም ኣለዎም። ኣብዚ ሰሙን ሓድሽ ምምሕዳር ንጽምብል ኣለና። ኣሜሪካ ውሕስትን ዝበልጸገትን ክትኸውን ኣብ ምግባር እዚ ምምሕዳር ክዕወት ንጽሊ ኢና ኢሎም ፕሬዚዳንት ትራምፕ ስልጣን ፕሬዚዳንትነቶም ከብቅዕ 20 ሰዓታት ኣብ ዝተረፎም ብቪድዮ ኣብ ዝዘርግሕዎ መልእኽቲ ሰናይ ድሌትና ነቕርበሎም። ጽቡቕ ዕድል ክገጥሞም ድሌትና እዩ። ኣዝዩ ኣገዳሲ ቃል። ኣብቲ ናይ ቪድዮ መልእኽቶም ትራምፕ ኣብ ታሪክ ዓለም ዝዓበየ ቁጠባ ብምህናጽ ንርእሶም ሞሳ ሂቦም ኣለዉ። ብፍላይ ድማ ኣብ ዓሰርተታት ዓመታት ሓድሽ ኩናት ዘየንቀሉ ፈላማይ ፕሬዚዳንት ምዃኖም ኩርዓት ከም ዝስምዖም እውን ገሊፆም። እቲ ቪድዮ ብዋይት ሃውስ ኣቢሉ ኣብ ዩቱብ ኣብ ዝተዘርግሐሉ ግዜ ንተመራጻይ ፕሬዚዳንት ጆ ባይደን ዝፀዓነት ናይ ውልቂ ጀት ሜሪላንድ ኣብ ዝርከብ ጆይንት ቤዝ ኣንድሪውስ ዓሪፋ። እዚ መዕረፎ ነፈርቲ ትራምፕ ሎሚ ረቡዕ ንግሆ ናይ መወዳእታ ስነ ስርዓት ስንብት ዝገበሩሉ እዩ። ብኤር ፎርስ ዋን ኣቢሎም ናብ ፍሎሪዳ ተጓዒዞም ኣለዉ። ትራምፕ ንዝጸንሐ ባህሊ ምስታፍ ጽምብል ቃለ መሓላ ኣብ ሕዳር ኣብ ዝተኻየደ ምርጫ ብክልቲኡ ሓፈሻዊ ናይ ህዝብን ናይ ኤሌክቶራልን ድምፂ ዝተዓወቱ ባይደን ብምስባር ነቲ ጽምብል ዘሊሎም ኣለዉ። ምኽትል ፕሬዚዳንት ማይክ ፔንስ ኣብ ትሕቲ ዝለዓለ ሓለዋ ምኽትል ፕሬዚዳንት ካማላ ሃሪስ ቃለ መሓላ ምስ ፈጸማ ድሕሪ 15 ደቃይቕ ከባቢ ፍርቂ መዓልቲ ኣብ ካፒቶል ዝተኻየደ ስነ ስርዓት ቃለ መሓላ ተሳቲፎም ኣለዉ። ትራምፕ ነቲ ንጽምብል ዝተመቻቸወ ምርኢት ብመስኮት ሳልሳይ ደብሪ ዝርከብ መደቀሲ ክፍሎም ኣቢሎም እዮም ዝርእይዎ። 2021 ብዝብሉ ባነራት ዝወቀቡ ጽሑፋት፣ ምርኢትን ካልኦት ምንቅስቓሳትን ጽምብል ባይደንን ሃሪስን ብሰንኪ ስግኣት ጸጥታን ለበዳ ኮሮና ቫይረስን ነኪዩ እዩ። ገብረ ገብረ መድህንየ ካብዚ ካብ ሲልቨር ስፕሪንግ ሜሪላንድ። ናይ ፕሮግራም መላለይ። ቪኦኤ መደብ ቋንቋ ትግርኛ ቀዳምን ሰንበትን ዝፍኖ ሰሙናዊ ሓድሽ መደብ ሕቶን መልስን ወይ ከዓ ኮሊን ሾው ጀሚሩ ኣሎ። ብመሰረት እዚ ኣጋይሽ እናዓደምና ኣብ እዋናዊ፣ ከባቢያዊ፣ ሃገራዊ፣ ዞባውን ኣህጉራውን ጉዳያት ንምዝርራብ ዝሓዝናዮ መደብ ሎሚ እውን ክልተ ኣጋይሽ ከነቕርበልኩም ኢና። ሰማዕትና እውን ብቐጥታ እትሳተፍሉ ስለ ዝኾነ ዘለኩም ሕቶ ለኣኹልና። ኣጋይሽና ኣምባሳደር ሰላምን ተሓላቒ ሰብኣዊ መሰላትን ኣቶ ምኡዝ ገብረ ህይወት ካብ ኢትዮጵያ፣ ኣተኣናጋዲት መደብ ዕርቅን ይቕረ ምብህሃልን ጋዜጠኛን ኣወሃሃዲትን ማሕበራዊ ንጥፈታት ወይዘሮ ቅድስቲ ተስፋየን ድማ ካብ ኣሜሪካ እዮም። ኣብ ዙርያ ኣብ ትግራይ ዘጋጠመ ኲናትን ሕሰምን ብዛዕባ ዕርቅን ሰላምን ክዛረቡ እዮም። ሕቶታትኩም ብቁፅሪ ስልኪ 202-205-9942 ናይ ውሽጢ መስመር 15 ወይ ከዓ ብኢሜይል horn@voanews.com ክሳብ ሓሙስ ንግሆ ለኣኹልና። ብዘይካዚ ሓሙስ ብናይ ዋሽንግተን ዲሲ ሰዓት ኣቆፃፅራ ናይ ንግሆ ሰዓት 9 ወይ ከዓ 9 AM ካብ ስቱድዮ ደው ኢልና ሕቶኹም ንኽንቅበለኩም ድልየት ንዘለኩም ሰማዕትና ቁፅሪ ስልክኹም ብኢሜይልን ብፌስቡክን ኣቢልኩም ለኣኹልና። ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ። ኣሜሪካውያን ሎም መዓልቲ ረቡዕ 13 ጥሪ 2021 ወይ ከዓ 20 ጥሪ 2021 ዓመተ ምህረት ሓድሽ ፕረዚደንቶም ተቐቢሎም ኣለዉ። ዝሓለፉ ሒደት ኣዋርሕ መሪር ጽልእን ህውከትን ዝተረኣየሎም እዋን ክኾኑ ከለዉ፣ ብርክት ዝበሉ ኣሜሪካውያን ንዓወት ፕረዚደንት ጆ ባይደን ኣብ ምርጫ ክቕበልዎ ኣይከኣሉን። ወኪል ቪኦኤ ካሮላይን ፐርሲት ንዩናይትድ ስቴትስ ዝቕጽሉ 4 ዓመታት ምስ ዝመርሕዋ 78 ዓመት ዝዕድሚኦም ጆ ባይደን ከተላልየና እያ። ገብረ ገብረ መድህን ሒዝዎ ኣሎ። ርግጸኛ ዘይነበረ ውጽኢት ምርጫ ጆ ባይደን ከምዚ ዝስዕብ ክሳብ ዝእውጅዎ ኣርባዕተ መዓልታት ወሲዱ። ተመራጻይ ፕሬዚዳንት ጆ ባይደን። The people of this nation have spoken. They've delivered us a clear victory, a convincing victory. እዚ ሃገር ህዝቢ ተዛሪቡ ኣሎ፣ ግልጽን ዘእምን ዓወትን ሂቡና ኣሎ። ፕሬዚዳንት ዶናልድ ትራምፕ ንደገፍቶም ብምትእኽኻብ ኣብቲ ውጽኢት ሕቶ ምልዓሎም ቀጺሎም። እዚ ኣብ መወዳእታ ኣብ ልዕሊ ካፒቶል ዓመፅ ክለዓል ምኽንያት ኮይኑ፣ ካፒቶል ሕዚ ወታደራዊ ድፋዕ እዩ ኮይኑ። መድረኽ መፈጸሚ ቃለ መሓላ ካብ ተመልከትቲ ርሒቑ። 25,000 ኣባላት ሃገራዊ ዘብዒ ናሽናል ጋርድስ ሓዊሱ ግዙፍ በዝሒ ፖሊስ ተዋፊሮም። ግዙፍ በዝሒ ዘለዎ ፖሊስ ተዋፊሮም። ብምንጽጻር ፕሬዚዳንት ትራምፕ ነጋዳይ ክኾኑ ከለዉ፣ ፕሬዚዳንት ባይደን ግን ምኩር ፖለቲከኛ እዮም። I'm going to say something outrageous. I know how to make government work. ሓደ ዘሰንብድ ነገር ክዛረብ እየ። ዕዮ መንግስቲ ከመይ ክስራሕ ከም ዝኽእል እፈልጥ እየ። ባይደን ብህዝቢ እናተመረጹ ንኣስታት 50 ዓመታት ሰሪሖም እዮም። ናይ ፕሬዚዳንት ባራክ ኦባማ ምኽትል ፕሬዚዳንት ብምዃን ክልተ ናይ ስልጣን ዘመን ኣገልጊሎም። ቅድሚኡ ድማ ናይ ዴላወር ኣድመጽቲ ንናይ ዩናይትድ ስቴትስ ሴኔት ንሽዱሽተ ግዜ መሪጽዎም እዩ። መጀመርያ ምስ ተዓወቱ ድሕሪ ሓደ ወርሒ በዓልቲ ቤቶምን ህፃን ጓሎምን ሓደጋ መኪና ህይወተን ስኢነን። ክልተ ኣወዳት ደቆም ከዓ ብከቢድ ቆሲሎም። ሴኔተር ባይደን ለይቲ ምስ ክልተ ደቆም ሓቢሮም ከሕልፉ ሕድሕድ ምሸት ካብ ዋሽንግተን ዲሲ ናብ ዴላወር ን90 ደቓይቕ ብባቡር ይጓዓዙ ነይሮም። ባይደን ናይ ደም ባምቦኦም ንምጽጋን ክልተ ግዜ ናይ ሓንጎል መጥባሕቲ ተገይሩሎም እዩ። ኣብ 2015 ኣቆጻጽራ ፈረንጂ ምኽትል ፕሬዚዳንት ኣብ ዝነበሩሉ እዋን ዓብዪ ወዶም ቦ ብናይ ሓንጎል ካንሰር ህይወቱ ስኢኑ። ባይደንን ናይ ኮሌጅ ፕሮፌሰር ዝኾና በዓልቲ ቤቶም ጂልን 70,000 ነበርቲ ኣብ ዘለዋ ናይ ዴላወር ከተማ ዊልሚንግተን ይነብሩ። እታ ከተማ መቐመጢ ተመራጻይ ፕሬዚዳንት እያ ነይራ። ንዕኦም ዝሕልዋ መካይንን ዓሊሞም ተኮስትን ኣብ ጎደናታት እታ ከተማ ይረኣዩ። በክ ሲምፐርስ ዕድመ ልክዑ ነባራይ ናይዛ ከተማ እዩ። ኣልክት በከር። It's not stopping anything. It's just a matter of being a bit patient and being honored at the same time. ጠጠው ዘቦ ነገር የለን። ቁሩብ ትዕግስቲ ምግባር እዩ ዝሓትት። እንታይ ከም ዝኾነ ምስ እትፈልጥ ድማ ክብሪ ይስምዓካ። ነበርቲ ንተመራጻይ ባይደን ውዲ ገዛና ክብሉ ይጽውዕዎም። ናይ ነዊሕ ግዜ መሓዝኦም ቦብ ቤርድ ባይደን ናይ 1967 ዓመተ ምህረት ናይ ስፖርት መኪንኦም እናዘወሩ ኩሉ ሻዕ ይርእይዎም ከም ዝነበሩ ይገልጹ። He's got a vintage Corvette, and you'll see him driving it around every now and then. Yes, he does like to drive. ቪኔት ኮርቨት መኪና ኣላቶ። ኩል ግዜ መመሊሱ ክዝውራ ኢኻ ትሪኦ። እወ፣ ምዝዋር መኪና ይፈቱ እዩ። ሕዚ ቅድሚ ሎሚ ካብ ዝተመረጹ ኩሎም ፕሬዚዳንትታት ብ ብዕድመ ዝዓበዩ ወዲ 78 ዓመት ፕሬዚዳንት፣ ቅድሚ ሎሚ ካብ ዘጋጠምዎም ረዘንቲ ፖለቲካዊ ብድሆታት ዝዓበየ ሓላፍነት ተሸኪሞም፣ ነዛ ዝተኸፋፈለት ሃገሮም ንቕድሚት ክወስድዋ ድልዊ እዮም። ገብረ ገብረ መድህን ካብ ሲልቨር ስፕሪንግ፣ ሜሪላንድ። ነመስግነካ ገብረ። ዝቕጽል ከኣ ታሪኽ ህይወት ምኽትል ፕረዚደንት ጆ ባይደን ኮይና ዝተሾመት ካሜላ ሃሪስ ዝጠመተ እዩ ክኸውን። ሳራ ፍስሃየ ሒዛቶ ኣላ። ኣብ ናይ ዴሞክራሲያውያን ወፍሪ ኣብ ዝገበርኦ መደረ፣ ካብ ህንዳዊትን ጃማይካዊን ስደተኛታት ስድራ ዝተረኽባ ምዃነን ብምግላጽ ንባዕለን ኣላልየን እየን። ናይ 4 ዓመት ጻንሒት ምምሕዳር ትራምፕ ኣብ ኣሜሪካውያን ዝፈጠርዎ ኣፈላላያት ብምጽባብ ንሓድነት ህዝብታት ኣሜሪካ ከም ዝሰርሓ ቃል ኣትየን እየን። ካማላ ሃሪስ ባይደን ከተግብርዎም ንዝደልዩ ኣጀንዳታት ሕጊ ንምፍጻም ወሳኒ ግደ ክጻወታ ይኽእላ እየን። እቲ 50 ብ50 ዝኾነ ማዕረ ብጽሒት ኣባላት ዴሞክራሲያውያንን ሪፐብሊካውያንን ዝሓዘ ሰነት ብድምፀን ብምስባር ንመፈጸሚ ሰናይ ድሌታት ዴሞክራሲያውያን ከውዕልኦ ዘኽእለን ግደ ዝሓዛ እየን። ንሰን ከም ዝበልኦ፣ ራእይ እዛ ሃገር ከም ኣዝዩ ዝፋተው ማሕበረሰብ እዩ። ካበይ ይምጻእ፣ ኣፈላላይ ሕብሮም ብዘየገድስ፣ ንመን ይድግፉ ወይ እውን ይፈትዉ ብዘየገድስ፣ ምስ ኩሉ ንምስራሕ እንደሊ፣ ንኹሉ ማዕረ እንርኢ ምዃንና ዘሰማምዑና ዛዕባታት እዮም ይብላ። ቅድም ክብል ኣብ መንጎኦም ኣፈላላያት ምንባሮም ዝዝከር እዩ። ይኹን እምበር ኣፈላላዮም ኣጽቢቦም እንተዘይኣልዩ፣ ሎሚ መጻምድቲ ፕሬዚዳንታዊ መረጻ ኮይኖም ኣይምተራእዩን። ንፕሬዚዳንታዊ መረጻ ዝገብርኦ ዝነበራ ወፍሪ ድሕሪ ምዝዛመን ካብ ፓርቲኤን ንዝመጸለን እንግዶት ሕጽይቲ ምኽትል ፕሬዚዳንትነት ተቐቢለን፣ ኣንጻር ዓሌታውነትን ጽልኢትን ንዝገብርዎ ወፍሪ ኣሜሪካውያን ኣብ ጎኖም ኮይኖም ክስዕብዎም ሓቲተን እየን። ዝርኣውነት ፈውሲ ዝኾኖ ክታበት የብሉን፣ ክንሰርሖም ዝግብኡና ነገራት ክንሰርሕ ኣለና ኢለን እየን። ንወፍሪ ፕሬዚዳንታዊ መረጻ ስዒቡ ጓል ኣንስተይቲ ኣብ ልዕሊኡ ድማ ሕብሪ ቆርበት ማእኸል ዝገበረ ጥቕዓት ኣብ ዘለሉን እሞ ድማ ፖለቲካዊ ታሪኽ ንምስራሕ ንእትግስግስ ዝኽተልወን ዝነበሩ ጸለመታት ቀለልቲ ኣይነበሩን። ኣብ መፈለምታ ወርሒ ጥቅምቲ ካማላ ሃሪስ ምስ ምኽትል ፕሬዚዳንት ማይክ ፔንስ ኣብ ሃገራዊ ቴሌቪዥን ቀሪቦም ክትዕ ድሕሪ ምክያዶም ንጽባሒትኡ ፕሬዚዳንት ዶናልድ ትራምፕ ሰይጣን እያ ክብሉ ክጽውዕወን መሪጾም እዮም። ሃሪስ ዘረባቶም ፕሬዚዳንት ስራሕ ቆልዓ ኢለን ካብ ምሕላፍ ክምልሳሎም ኣይደለያን። ይኹን እምበር ጆ ባይደን ንዕቀት ዝተመልኦን ክብሪ ቤት ጽሕፈት ፕሬዚዳንት ዘዋረደን ክብሉ መሊሶምሎም እዮም። ካብ ዝሓለፈ ሓጋይ ጀሚረን ስጋብ ወርሒ መረጻ ሕዳር ንወፍሪ መረጻ ባይደን ሃሪስ ካብ ጫፍ ንጫፍ ዩናይትድ ስቴትስ ኣባጺሐንኦ እየን። ጉዕዞ ህይወት ካማላ ሃሪስ ከም ናይ ባይደን ኣብ ሓደ ተመሳሳሊ ስራሕ ዝነበረ ኣይኮነን። ካብቶም ዘገርሙ ኣጋጣምታት ኣብ 2019 ነቶም ኣብ ፓርቲ ነዊሕ እዋን ዝጸንሑ ተነሓናሓይ መራሒ ብዛዕባ ኣብ ኣሜሪካ ስጋብ ሕዚ ቀንዲ ጸገም ኮይኑ ዝቕጽል ዘሎ ጉዳይ ዘርኣዊ ርክባት ዘለዎም ኣረኣእያን ኣብቲ ዝነበረሉ ቦታ ሰኔት ነቲ ኣፈላላያት ዘጉልሁ ዝነበሩ ኣረኣእያ ከመይ ይቃለስዎም ከም ዝነበሩ ሓቲተን ኣፋጢጠንኦም እየን። ሳዕቤናት እቶም ውሳነታት የብጽሕዎም ዝነበሩ ማህሰይትን ናይ ባዕለን ተመክሮ ጠቒሰን ነጊረንኦም እየን። ባይደን በቲ ዝተሰንደወሎም ናይ ሓሳብ ጥቕዓት ተደናጊጾም እዮም። ካብ 1970 ስጋብ 1980 ኣባል ሰኔት ኣብ ዝነበሩሉ እዋን ኣብ መንጎ ተምሃሮ ዘርኣዊ ኣፈላላይ ንምፍጣር ንኣጠቓቕማ ኣውቶቡስ ኣመልኪቶም ዝወፁ ዝነበሩ ሕግታት ንሶም እውን ሓቢሮም ይሰርሑ ከም ዝነበሩን ከም ዘውቀሶምን ንሶም እውን ድሓር ይቕረታ ዝሓተትሉን እዩ። ኣብቲ እዋን ንሕንሕ መረጻ ዝተፈላለዩ ከምዚኦም ዝበሉ ክትዓት እንተነበሩ እኳ ነዘን 56 ዓመት ዝዕድሚአን ወይዘሮ ካማላ ሃሪስ መዋፍርቶም ገይሮም ሓርዮመን እዮም። ኣብዚ ሓዱሽ ምምሕዳሮም እውን ምስኦም ኮይነን ብምምኽኻርን ምዝታይን ሽሞኛታት ክሾሙ ክሕግዝኦም ጸኒሐን እየን። ከምኡ እውን ቀረባት ክታበት ኮሮና ቫይረስ ንምዕባይን ቁጠባ ኣሜሪካ ንምምዕባልን ዝሓዝዎም ትልምታት ከቕርቡ ከለዉ ካብ ጥቕኦም ኣይተፈለያን። ባይደን ንካማላ ሃሪስ ምኽትሎም ገይሮም ምምዛዞም ታሪኻዊ ስራሕ ሰሪሖም እዮም። ቀዳመይትን ጸላም ኤስያ ኣሜሪካዊትን ጓል ኣንስተይቲ እየን።